ዝፍጠር ዝኾነ ምኽንያት ንጹግን ተሳዓርን እዩ። ምድሪ ሰማይ እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጺር ፈንጢስካ፣ ናይ ኩሉ መፍትሕ ናትካ ጀቢስካ። ተጋዳላይ ዝብሉኻስ እንታይ እዩ ፍጥረታይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጺር ፈንጢስካ፣ ናይ ኩሉ መፍትሕ ናትካ ጀቢስካ። ተጋዳላይ ዝብሉኻስ እንታይ እዩ ፍጥረታይ? ከም ወዲ ኣራዊት መሮርካ ትቕመጥ፣ ልዕሊ 20 ዓመት ብረትካ ትሕንገጥ። መንኩበይ ረጊጹ ወጺኡካ ኣይፈልጥ፣ ከም ትዕወት ብርሕኻ ኣይትደክም። ከም ትዕወት ታምን መሪጽካ ተሓንን። ግፍዒ ተዓዊሮም ቡምባ ረጊጽዎም፣ ንብሱል ጥበብካ ብባጫ ይሕንቆም። ከም ወራዶ መርዓ ሆና ኣበሉ። ሕራይ ደጊመ ተመሊሰኩም ኣለኹ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ብቴክኒክ ጉዳይ እዮም ሕጂ እውን ወፂኦ ፀኒሐ። ምናልባት ሕጂ እውን ናተይ ጉዳይ ዘይኮነሲ ናተይ እቲ ፀገም ምናልባት ምትዕርራይ ስጋብ ዝገብረሉ ሕጂ እውን ከስራሕና ድያ ከስራሕና ግን ኦረዲ ናተይ ፀገም ባይብ ውሽጢ ምናልባት እንድሕር ተቆሪፁ ፅባሕ ኢና እታ ኣርእስቲ ክነምስየላ። እንተዘይተቋሪፁ ከዓ ከለና ክንቅፅል ኢና፣ ግን ክንደየናይ፣ ምክንያቱ ናተይ ምዃኑ ርኡይ ዝኾነ ፀገም ኣሎ ብኣዩ። ስለዚ ምናልባት ክንፍትና እንተሰሪሓ እንተዘይሰሪሓ ማለት እዩ። ሕራይ ኣርእስትና ከምዛ ዝረኣኹማ ምናልባት ኤርትራውነት ማለት ንማንም ዘይሽለም ብወለዶታት ዝወራረስ ናይ ሓርበኛታት ሽልማት ኖቤል። እዚ ክንብል ከለና ነፍሲ ወከፍ ህዝቢ ዓለም ነናቱ ታሪኽ ኣመጻጽኣ ኣለዎ። ታሪኽ ናይ ዓለም ከምዚ ንሪኦ ዘለና ግን ታሪኽ ናይ መጽሓፍ ናይ ሓሶት፣ ታሪኽ ናይ ወሲድካ፣ ታሪኽ ናይ ሰሪቕካ፣ ታሪኽ ናይ ዓሚጽካ፣ ታሪኽ ኣነ ናይ ሓያል እየ ምባል ተዘይኮይኑ ኣብ ሓቀኛ ታሪኽ ዝተመርኮሰ ከም ታሪኽና ታሪኽ ኤርትራውነት ግን ኣሎ ዝብለኒ ሰብ የለን። እንተዝህሉ ከማን ንዖም ምሓሸ። ምናልባት ታሪኽ ናይ ዓለም ከምዚ ንሪኦ ኩሉ ግዜ ናይ ቤላው ቤላው ሕንቅል ሕንቅሊተይ ኣብ መጽሓፍ ከምዚ ናይ ዘለናዮ ዘመን ሓሳዊ ከም ኣፉ ሰራቂ ከም ኢዱ ዘለናዮ ዘመን እዚ ታሪኽ ናይ ዓለም ኣጸሓሕፋ እንተሪእኹሞ እቲ መጽሓፍቲ ኩሉ ከምዚ ናይ ዝተጋነነ ወይ ዘየለ ወይ ጽንጽዋይ ሕንቅል ሕንቅሊተይ ንኣብነት ታሪኽ ናይ ኢትዮጵያ ብምሉእ ተሪኹም ኣብ ኢትዮጵያ ሓቀኛ ታሪኽ ዝበሃል የለን። ሕንቅል ሕንቅሊተይ ጽንጽዋይ ጽንጽዋይ እዩ። ሰይቲ ንጉስ ሰሎሞን ነይራ፣ ንጉስ ሰሎሞን ወሊዱ ንዓና ወልደና እዩ፣ ንሕና ብሉጻት ካብኡ ኢና፣ ንሕና ከዓ ከምዚ ነይርና ግልምል ኣይኮነን። ንጉስ ሰሎሞን ዶ ወዲ ሰሎሞን ናይ ገይዝ ዋላ እቶም መራሕቲ ናቶም ከማን ኩሉ ካብ መን እዮም እቲ ታሪኽ እንድሕር ትፈልጥዎ ኮንኩም ወይ ንፈልጦ እንድሕር ኮይና ዜሮ ታሪኽ ዝበሃል የለን። ከምኡ እዩ ናይ ዓለም ታሪኽ ከዓ ንሪኦ ዘለና። ኣብ ኤሪትራ ግን ታሪኽና ምናልባት ብመጽሓፍ ዝተጻሕፈ ታሪኽ የለን ስጋዕ ሕጂ። ኣብ መጽሓፍ ዝተጻሕፈ ኢላ ኣፈ ታሪኽ ትንክፍ ኣቢል ተዘይኮይኑ የለን። ሓደ በቲ ዝነበረና ናይ መግዛእቲ፣ ካልኣይ በቲ ትፈርሆ ታሪኽ እውን ኣሎ። ትፈርሆ ታሪኽ እንድሕር ኮይኑ ምናልባት መጽሓፍ ቅዱስ ድሌትካ ኣይትቕይሮን ኢኻ፣ ታሪኽ ህዝባዊ ግንባርካ ድሌትካ ኣይትጽሕፎን ኢኻ። ትሕትተካ ኣሎ ኩሉ ግዜ ከም ዝንዛረቦ ወላ ሓደ ናይ ተጋዳላይ ስእሊ እንተላስ ተፍርሓካ። ሓደ ሓደ ደፋራት ኣለዉ ስሞም ዝጽሕፉላ ልቆምጽ ደቂ ሰበይቲ መምስዕኦም እንዳዓበዩ እንተዘይኮይኖም ነታ ሓደ ተጋዳላይ ከማን ተፍርሓካ እያ እታ ስእሊ። እዚ ሕጂ ታሪኽ ናይ ኤርትራ ክትብል ከለኻ ሕጂ ታሪኽ ኤርትራ ኩሉ ግዜ የፍርሓካ እዩ። ከም ናይ መጽሓፍ ቅዱሳን ንበሎ ዋላ ናይ ቁርኣን ንበሎ። ሕጂ ምናልባት ኩሉ ግዜ እዚ ንብሎ ዘለና ታሪኽ ናትና ናይ ኤርትራውያን እዚ ናትና ታሪኽ ግን ከመይ እዩ ታሪኽ ናትና? ሰብ ዝሰርሕዎ ዋላሲ ሃዋርያ እዮም ሰሪሖም? ዕድሚኦም ደቂ 17፣ 18፣ 14። እቲ ታሪኽ ክስራሕ ከለኻ ምስ ዓለም ክወዳደር ዘይኮነስ ዓለም ምሳና ክትወዳደር ኣይትኽእልን እያ ታሪኽ። ኣብ ዓለም ኩሉ ታሪኽ እንድሕር ሪኢኹሞ ጨምላቕ ታሪኽ ዘይኮነ ሓቀኛ ታሪኽ የለን። እቲ ዝኸፍአ ናይ በዓል ቬትናም፣ ናይ በዓል ሩስያ፣ ናይ በዓል ገለ ገለ ኢልካ፣ ናይ በዓል ጀርመን ይኹን ወላ ፈረንሳ ገለ መለ ኢሎም ዝዛረብሉ፣ ንሳቶም ግን ሓደ ኩነታት ኣየር ንዕኦም ጽቡቕ። ቁሪ ተዘይኮይኑ ጸሓይ የለን፣ ጽምኢ ማይ የለን። ኣባና ግን ጽምኢ ማይ ኣሎ። ማይ ዘይትረኽበሉ፣ ብሙቐት ዓቕልኻ ጎረርኻ ነቒጽካ፣ እሞ ለይትን ቀትርን ኣብ ኲናት፣ እሞ ለይትን ቀትርን ኣብ ደብዳብ፣ እሞ ምቹእ ቦታ ዘይኮነሲ ሰማይ ጠቀስ ጎቦ ክትድይብ ክትወርድ፣ እሞ እዛ ንሪኣ ዘለና ከብድና እንቋዕ ብድሕሬና ኣይኮነት ሸለው ከተብለና ትደሊ፣ ዝበልዖት የብላ፣ ትሰትዮ ዘይብላ፣ ትኽደኖ እውን ዘይብላ። ጓል ሕፍረታ እናተራእየ፣ ወዲ ሕፍረት እናተራእየ፣ ከምዚ ዓይነት ታሪኽ ኣብ ኤርትራ ጥራይ ተሰሪሑ። እዚ እንተሓዝካያ ዝጭበጥ ታሪኽ ንብሎ ኩሉ ግዜ ታሪኽ ህዝባዊ ግንባር። ህዝባዊ ግንባር ግን ሰብ ድዩ ወላስ ሃዋርያ? ሃዋርያ እዩ። ሰብ እንተዝኸውን ነዚ ዕድመ ናይ ህዝባዊ ግንባር እንድሕር ርኢናዮ ከመይ ዓይነት እዩ ታሪኽ ናይ ህዝባዊ ግንባር? ዕድመ እንተሪኢኹሞም እቲ ኣብቲ ግዜ እቲ ዝነበሩ 19፣ 20፣ እቲ ዝዓበየስ ወዲ 25 እዩ። ኣብዚ ደቂ 25፣ 30 ኸ እንታይ ጌርና ንኸይድ ኣለና? ጓል ተኾይና ስሪኣ ምሉቓ ትኸይድ፣ ፍርቂ ጎና ላጽያ ትኸይድ፣ ወዲ ተኾነ ካልእ ሕብሪ ገይሩሉ ኸይድ፣ ቁልፊ ዘይብሉ ስረ ገይሩ ኣብ መገዲ ትረኽቦ። እዚ ዕድመ እዚ እየ ዝብለኩም ዘለኹ። እዚ ዕድመ እዚ ታሪኽ ክሰርሕ ዝትረፍ ታሪኽ ክዕቅብ ኣይክእልን እዩ። እሞ ከመይ ድዮም እዚኦም ሰባት እዚኦም? ምኽንያቱ ኤርትራውነት ማለት እንታይ ማለት እዩ? ኤርትራውነት ማለት ንማንም ዘይሽለም፣ ብወለዶታት ዝወራረስ ናይ ሓርበኛ ሽልማት ኖቤል። ታሪኽና እንድሕር ክንብል ኮና፣ ታሪኽና ንኽጥንቅፎ ደፍርሓካ፣ ባኽዚ ከምዚ ከማይ ዓፋፍ ዝግለጽ ታሪኽ የለን። ግን እቲ ኣፈ ታሪኽ ግን እንታይ እዩ? እዚኦም ሰባት ድዮም? ንምዃን ሰባት ድዮም? ፍጥረት ናይ ሰብ ነይርዎም ድዩ? ፍጥረት ሰብ ኣለዎም ዝብለኒ ሰብ ኣነ ኣይብልን እየ። ምኽንያቱ ካብቲ ዝረኣናዮ ተጻዋርነት፣ ካብቲ ዝረኣናዮ ዘሕለፍዎ መከራ፣ ኩሉ ግዜ ምስቲ ኣብ ቅድሜኻ ዘሎ ጸላኢ ምባኣስ ቀሊል እዩ። ዓለም ምሉእ ክትበኣሰካ ከላ ግን ራእይ። ሶቭየት ሕብረት ብምሉኡ ንዐአን ዝሰርሖ ኣጽዋር፣ ንዓለም መጥፍእ ዝሰርሖ ንኤርትራ ሰዲዶም። ንኤርትራ ንምድምሳስ፣ በጀካ መሬታ ህዝባ ዝበሃል ኣየድልዮን እዩ። እዚ ዝረኣኹሞ ኩሉ ዘይተጠብሰ ናፓል ዘይተተኮሰ ኣብ ኤርትራ የለን። እዚ ጥራሕ ዘይኮነ፣ ኣጽዋር ጥራሕ ሂበን ዘይኮና ግን፣ ንሕና በጀካ መሬታ ህዝባ የድልየናን እዩ ክበሃል ኣብ መስጊድ ክርሸን ከሎ ህዝብና፣ ኣብ ቤተክርስትያን ክርሸን ከሎ ህዝብና፣ ኣብዚ ኩሉ ማርያም ግቢ ክርሸን ከሎ ህዝብና፣ እንታይ ኮይኑ እዩ ተረሺኑ? ነዚ ታሪኽ እዚ ንምስራሕ ምስጢር ውድበይ ኣይህብን እየ ኢላ ጓል ኣንስተይቲ ማህፀና ትቑረፀሉ፣ ወዲ ተባዕታይ ብልዕቲ ዝቑረፀሉ ዝነበረ ታሪኽ ኣብ ሰምበል ተኻይዱ። እሱ ሓሊፉ ግን ብህይወት ከኣ ጠልጠል ኣቢልካ ብስልኪ ዝተቐትለሉ ምስጢር ውድብ ከይህብ እዩ። ምስጢር ታሪኽ ናቱ ከይዕቅብ ክብል እዩ። ነቲ ዝወፈረሉ ታሪኽ ንኽሰርሕ ካብ ምስጢር ዓደይን ህዝበይን ዝህብሲ ህይወታ ዝኸበረት እንድያ ንሳ ትኸይድ። ከምዚ ዓይነት ታሪኽ ኣሎ ድዩ? ምናልባት ኣብ ሓደ ሓደ ገለ ሕልፍ ኢልካ ትርኢ ንእሽተይ ትኸውን፣ ግን ከምዚ ናትና ታሪኽ ምረት ዝተኸፍሎ የለን። ሽዕብ ክንርኢ ከለና እኮ ብታንክ እኮ እዩ ህዝቢ ተረጊጹ። ነቲ ሓሪሱ ዝበልዕ ህዝቢ እኮ ብታንክ እዩ ተረጊጹ። 400 ገለን ኣብ ሓንቲ ደቂቕ ትንፋስ ክጠፍእ ከሎ። ሕንሕኒ ናይ መን እዩ ግን? ሕንሕነት እዩ ዝወርዶም ዝነበረ ስዕረት እዩ። ኣጽዋራቶም ንዕኦም ዝሓሰብዎ ንውድብ ኮይኑ ንህዝባዊ ግንባር ተመንጢሉ። ዋጋ ተኸፊልዎ እዩ። ኩሉ ግዜ ኣብ ኤርትራ ስጋዕ ሕጂ ሓንቲ ከላሽን ናትካ እንተጥፊኻ ብገንዘብ ኣይኮንካን ትኸፍሎ። ብደም ኢኻ ትኸፍሎ። ብደም ዝመጸ ስቕ ኢልካ ዋዛ ፈዛዛ የለን። ኣነ ከፍለካ ዝበሃል የለን። ብረትካ ደርቢኻ። ብረት ናትካ ገዲፍካ ናይ ሓደ ብጻይካ ብረት ኣይትሕዝን ኢኻ። ብረት ናትካ ደርቢኻ ሓድሽ ናይ ጸላኢ ረኺብካ ኢልካ ኣይትሕዝን ኢኻ። እታ ደምጻኻያ ብደም ከም ተገዝአ ስለ ትፍለጥ እዩ። ሕጂ ነቲ ንሕና ዝኸፈልናዮ ታሪኽ ክንብል ከለና፣ ታሪኽ ናትና ግን ኩሉ ግዜ ኣብ ምንታይ እዩ? ኣብቲ መሪሕነት እዩ ሓያል። መሪሕነት ክንብል ከለና፣ እዚ ዝረኣናዮ ዝህጥ ዝኾነ መሪሕነት ናይ ጀብሃ እውን እኮ ነይሩ። ንደቂ ከበሳ ንበይኖም፣ ደቂ ቆላ፣ ደቂ ደጋ ተባሂሎም ኣብ ገለ እንዳኸፈልካ ናይ ሰራያ ዝሓዘ፣ ናይ ሓማሴን ዝሓዘ፣ ናይ ስንሒት ምንዓምር ዝሓዘ ተባሂሉ እዚ ምቅምቓል እኮ ነይሩ። ኣበይ ነይሮም እቶም መራሕቲ ተልካዮም ከዓ ኣብ ኩዌትን ቀጠርን ኮይኖም እዮም ዘመሓድሩ። ኣብ ግብፂ ኮይኖም እዮም ዘመሓድሩ። እቲ ካልእ እንታይ እዩ? ኩሉ ግዜ ኣብቲ ግንባር ዘሎ እዩ ዝፍደዮ። ንሳቶም ካብኡ ኮይኖም እዮም ድሌቶም ዝገብሩ። ቅተሉ፣ መሓሩ፣ ዕፀዉ፣ እገዱ፣ ክፈቱ ጥራይ ይብሉ ኮይኖም። እዚ እኮ ሓሊፉ እኮ። ነዚ ዝፍጥ ዝኾነ ግን እዚ ህዝባዊ ሓይልታት ዝበሃል መሪሕነት ወዲ 17፣ 18፣ 19 እዩ ነዚ ጉዳይ እዚ ተፈሊጡ ንበረኻ ወፂኡ። ከም ሸፋቱ ብሸውዓተ፣ ብሸሞንተ፣ ብ10 እናኸዱ ካብ ህዝቦም ምንጪ እናወሰዱ፣ ካብ ህዝቦም ካብ ዝኾነ ግን የለን። ብረቶም ካብ ጸላኢ እናመንዝዑ፣ ደም እናኸፈሉ፣ ዓጽሚ እናኸፈሉ፣ ነዚ ታሪኽ እዚ ክሰርሕዎ ከለዉ ከምኡ ዝሰርሐት ሃገር ኣላ? ሕራይ ምስ ቅድሚኣ ዘሎ ጸላኢ ትፋጠጥ ነይራ ትኸውን። ናትና ግን ዓለም ሙሉእ እያ ጸላኢት። ኣነ ንኤርትራ ትፈትዋ እያ ሃገር ትብል ኣላ? ኣብ ጎንና ደው ዝበለት ሃገር? ሱዳን እንተኾነት ሂባትና ነይራ፣ ውፁ ኢላትና መሬት ምስ ጸበበ። ውፁ እኮ ኢላትና መጨረሻ እኮ ምስ ጸበበ እኮ ውፁ ኢላ ጉሒፋትና እኮ ናይ መጨረሻ። እዚ መንግስቱ ሃይለማርያም ዓጣ ውፁ ኢላትና። የመን ይኹን ዋላ ጅቡቲ ይኹን ዋላ ኢትዮጵያ ትኹን ዋላ ካልእ ትኹን ጎረቤት ነይራትና። ንበይኑ ተቓሊሱ መነዛ ንሪኣ ዘለና ዓለም ብምልእታ 360 ዜርካ ፈታዊ ዘይብላ ሃገር ብዘይካ ካብ ከርሳ ብዘይካ ካብ ውላድ ማህፀና እንተዘይኮይኑ ንዓ ክረዳእ ዝኽእል ዓለም ዘየለ። እዘን ንሪአን ዘለና ታሪክ እናተመላልኣ እየን ዝኸዳ። ፈረንሳ ንጀርመን ትሕግዛ፣ ጀርመን ንእንግሊዝ ትሕግዛ፣ ከምኡ እንዳገበራ እየን ከይደን። እዚ ታሪክ እዚ ናተን እናተመላልኣ፣ ንሕና ኸዓ ኣፅዋራተን ሰዲደን፣ ጀነራላተን ሰዲደን፣ ፓይሎት ናተን ሰዲደን፣ ኣማኸርቲ ናተን ሰዲደን፣ ነዚ ኩሉ ጸሊም ዝነበረ፣ ነዚ ኩሉ ጸልማት ዝነበረ ክወግሕ ኢልካ ስትረፍ ትሓስቦ ደቂስካሲ፣ ኣብቲ ብኣካል ከይድካ ተሳቲፍካስ ዋላ ደቂስካ ክትፈትሖ ዘይትኽእል። ግን ታሪክ ዝሰርሑ ሽልማቶም እዚ ኖቤል ጥራይ ዶ ኸውን? ኣይ ናይ ኖቤል ዳ እዚ ናይ ዶላር እዚ ሕጂ ንሪኦ ዘለና ጥርቋሽ ወጥርቋሽ ናይ ሓሰውቲ እቲ ዝኸበረ እሱ እዩ ተባሂሉ። ከምኡ ግን ኣይኮነን። ህይወት ብምሉእ ኢኻ ትቦም ነዚኦም። ምኽንያቱ እዚ መሪሕነት እዚ ወይ እዚ ህዝቢ እዚ ቅኒ እንታይ ኢኻ ትኸፍለሉ? ንስኻ መባእኻ ክትክፈል ዘለካ ከም ዝተኸፈለሉ። ንስኹም ኣናዋሓዶም። ነዚ ታሪክ እዚ ንምምፃእ ዝተገብረ ዝተኸፍለ ዋጋ ዘይኮነ ግን እቲ ሓያል መሪሕነት። እቲ እምቢ ኣይግዛእን እየ ድብል፣ እምቢ ኣይሰዓርን እየ ድብል፣ እምቢ ኣይጃጁን እየ ድብል፣ ንሕና ጥራይ ድብል፣ ኣለና ጥራሕ ድብል፣ ክንቅፅል ኢና ጥራሕ ድብል፣ ክንህሉ ኢና ከዓ ድብል፣ ፈፀምቲ እምበር ጀመርቲ ይኮናን ጥራይ ድብል። እዚ ታሪክ ኤርትራ። ነዚ ታሪክ እዚ ዝሰርሑ ኣቦታት፣ ነዚ ታሪክ ዝሰርሑ ኣዴታት ከዓ ኣብዚ ሓደ ስቂላ ወዲ ጎቦ ጨረ ብድሕሪት ተወልደት ኣብዚ መፂኻ ክትፀርፍ ትሪኣ። ከምዚ ናይ በዓል ጠበቕ ኣናፊሎስ መስኪቶ ታሪክ ናይ ኤርትራ ኣበይ ከይዱ? ኣብ መቐለ ከይዱ ክዝርዝር፣ ኣብ ደብረ ቪዝዮን ከይድኻ ናይ ሓሶት ታሪክ እንዳበልካ ክትብሉ ኣለኹ። ኣይገርመኩምን? ኣይስደምመኩምን? ዋላ ንክዛረብሉ ንመፅሓፍ ቅዱስ እኮ ኣባዚሕኻ ኣይትሸጦን ኢኻ። ንታሪክ ህዝባዊ ግንባር ኣባዚሕኻ ክሸይጥ እንታይ ዓይነት ድፍረት እዩ ከድሎ? ኣባዚሖም ብሓሶት ገይሮም ዘይገበርዎ ነገር ኣሎ። ሰማእታትና ሸፋት እዮም ተባሂሎም፣ ሓሺሽ ስሒቦም እዮም ተባሂሎም። እዚ እምባገነን ሓይሊ ናይ ዓለም ደፍረሰ ስዉእ ጅግና ተጋዳላይ ህዝባዊ ግንባር እንታይ? ንእስያስ ኣምልኾ እዩ ተሰዊኡ ናይ ሓሽሽ። እስያስ ግን መን? እስያስ ሓደ ካብዚ ዝብለኩም ዘለኹ እቲ ዝተምሳል ናቱ ኖቤል ናቱ ህይወት ክትከፍለሉ ትኽእል። ምሽ ግደፍዎ፣ እቲ ህይወት ስእልካ ኖቤል ህይወት ከፊልካ ኻ ኖቤል ናቱ ንዕድመ ናቱ ጸጋ ትህቦ። ኣብ ዕለተ ልደቱ ሲ ሓደ ሰብ ዋላ እንተኸፈልካሉ ከምዚ ከማይ ዓፋፍ ውሕዶ። ሓደ ካብቶም ሰራሕ መስተንክር እዩ። ሓደ ካብቲ መራሒ ናይቲ መስተንክር እዩ። ሓደ ካብቲ ናይ ድንድል ቢንቶ ንናጽነት ዘረከበ ሓያል መራሒ እዩ። ድሕሪ ናጽነት እውን ንልምዓት ኢሉ ዝተበገሰ፣ ድሕሪ ልምዓት እውን ንልእላውነት ሃገር ስሩ ዝዓጠቐ እጅጉ ዝሰብሰበ፣ ሕጂ እውን ኣብ ህንጸት ሃገር ዕድሚኡ ረብሪበን ከይበላ ኣብራኹ ደኺመን ከይበላ ዒንቱ ዝሽቅል ዘሎ መራሒ። መን እያ ነዚ ታሪክ እዚ ክትደፍሮ ትኽእል? መን እያ ነዚ ሳርሒ ታሪክ እዚ ኣለቁመፅመፅ ትብለሉ ሰብ? መን እዩ? ኣይገርመኩም? እሞ ድሕሸካ ሃምበርገር እናበልዓኻ ክሳድካ እንዳርጎትካ ይኣኽለኩም፣ ክሳድኩም ኣርጊድኩም ዶ ከምዚ ኢልኩም? ክሳዱ ደርጎደ መራሕ ኣሎ? ደሞዝ ዝኽፈል መራሕ ኣሎ? ወይስ ከተኣሊኹ ድሓድር መራሕ ኣሎ? መኪና ላንድ ክሮዘር ገይሩ ክዛወር ድሓድር ሓላፊ ኣሎ? እንትርፎ ሓንቲ ሚሊታሪ ክዳን ተኸዲኑ፣ እሳ እውን ተቐዲዳ ስጋዕ ትድርበ፣ ካልእ ቅያር ዘይወሃቦ ገድሊ ህዝባዊ ግንባር ቀደም ነይሩ፣ ሕጂ እውን ዝመረረ ኣሎ። ናጽነት ረኺበን ዝበሃላ ኩለን ናጽነት ከም ናጽነት ኤርትራ ናጽነት የለን ኣብ ዓለም። ኣብ ኣሜሪካ ናጽነት ተረኺበ፣ ኣብ ኣሜሪካ ናጽነት የለን። ናጽነት ኣሎ ኣብ ኣሜሪካ ድለን ኣነ ማይ ክበካ ክእል። ጸሊም ኣሜሪካ እኮ ብጥይት ተቐቲሉ ግን ነቲ ዝቐተሎ ጻዕዳ ኣይሰሪ። ናጽነት ኣይኮነን እዚ። ባርነት ይበሃል እዚ። ባርነት እዩ ዝበሃል እዚ። ሽዓ ሱና ተባሂሎም ተሓራርዶም። ናጽነት ኣሎ፣ ናጽነት የብለን እዚ። እዞም ጎረባብትና ርኣዮም፣ በዓል የመን ትሪእዎም ኣለኹም፣ ዳሕራረዳ ዘለዋ። ናጽነት ካበይ ዝመጸ ናጽነት ከምጻ እዚአን? ባሕሪ የብለን ናጽነት፣ ዋላ ምድሪ የብለን ናጽነት። ናይ ህዝበን ናጽነት እውን የብለን። በዓል ጅቡቲ ርኣይዎ፣ ናጽነት ኣሎ የለን። ኣብ ኢትዮጵያ ናጽነት ተራእዩ ይፈልጥ ኣብ ኢትዮጵያ። ኣብ ኢትዮጵያ ሰብ እናተሓርደ እዩ ዝሓድር። ሰብ እናተቐትለ እናተዓመፀ እዩ ዝሓድር ኣብ ኢትዮጵያ። መዋእሎም ከምኡ እዩ። ብዲሞክራሲ ተባሂሉ ናይ ዓለም ግን ፎርጅት ወረቐት ኣሎ። ድኻ እናተረግፀ፣ ድኻ ቁልቁል ኣፉ እናተደፍአ፣ ሃብታም ብልዕሊኡ እናረገፀ፣ ከምዚ ናይ ማይ ኣይሂ ወይ ናይ ሶዶምን ጎሞራን ዝጠፍእሉ ሰዓት እውን ህሉ ኸውን እምበር፣ ከምዚ ዓይነት እዩ እቲ ናይ ታሪኽ ናይ እዚ ንሪኦ ዘለና ናይ ዓለም። ኣብ ሱዳን ከምኡ እንድሕር ሪኢኹም፣ ኦሪጂን መበቆሎም ሱዳን እዞም ሕጂ ተፈልዮም ዘለዉ እዞም ጸለምቲ ትሪኦም። ጀዓሊ ኣብ ሰማይ ጠቀስ ፓላሶ ድቅስ፣ እቲ ጸሊም ሱዳናዊ ከዓ ኣብቲ ታሕቲ ፋኛትራ ናቶም ድቅስ። ናጽነት ረኺቦም እዚ ህዝቢ እዚ ኣይረኸበን። እቲ መሬት እዩ ናጽነት ረኺቡ። እቲ ህዝቢ ናጽነት ኣይረኸበን። ከም ናይ በዓል ጅቡቲ እንተሪኢኹሞ ከ እንታይ ናጽነት እዩ ዘለዎ? እቲ ህዝቢ ናጽነት፣ እቲ መሬት ግን ናጽነት ኣይወፀን። ፈረንሳ ውላ፣ ኣሜሪካ ውላ፣ ቻይና ውላ፣ እዚ ናጽነት ተባሂሉ ናጽነት ረኺበን ኣብ ዓለም ትግዛእ ሃገር የለን ይብል ብሓሶት ፎርጅት። ኩለን ይግዛእ ኣሎ። መን ከ ዘይትግዛእ ሃገር ኣሎ? ኩለን ተገዚአን ይነብራ ዘሎ። ናጽነት ናይ መሬት ተረኸባ ናይ ህዝበን ናጽነት የብለን። ናጽነት ኤሪትራ ግን ክውን ንክኸውን ናጽነት ኤሪትራ፣ ናጽነት ምድሪ፣ ናጽነት ባሕሪ፣ ናጽነት ኣየራ፣ ናጽነት እቲ ክቡር ዋጋ ዝኸፈለ ህዝቢ ኸዓ ናጽነት ዝበሃል ተሓዝካያ ዝጭበጥ ናጽነት ኣሎ ኤሪትራ። ንናጽነት ኤርትራ ከቃሽሽ ዝኽእል ኣይኮነን ዶ ኤርትራዊ እየ ኢሉ፣ ኣይኮነን ዶ ወዲ ማሕበር ለማኖ ትግራይ፣ ዋላ እቲ ኣሜሪካዊ ዝበሃል ናጽነት ኣይፈልጦን እዩ ትርጉሙ። ንናጽነት ኤርትራ ከቃሽሽ ዝጀመረ እንተሎ ዝኾነ ጸሓፊ ኹን ፍላስፋ፣ ዋላ ጻዕዳ ኹን ብጫ ጸሊም ኹን ሰብ ንናጽነት ኤርትራ ክወዳደር ዝኽእል ናጽነት የለን። ናጽነት ኤርትራ ግን ብልማኖ ብትኳቦ ዝመጸ ናጽነት ኣይኮነን። በጃኹም እባ ሃቡና ኢልካ ብውድብ ሕቡራት ሃገራት ዝተረኽበ ኣይኮነን። በጃኹም እባ ድሕሪ ቁርሲ ሃቡና ናጽነትና ኢልካ ዝተለመነ ናይ ውድብ ሕቡራት ሃገራት ይኹን ናይ ኣሜሪካ ኣይኮነን ናጽነት። ናጽነትና ክንብል ከለና ናጽነት ኤሪትራ ኣብ ዓለም እቲ ዝኸበረ ዋጋ ዝተኸፍለሉ ናጽነት። ናጽነት ኤርትራ ክበሃል ከሎ ሙሉእ ህይወቱ ዝኸፈለሉ ህዝቢ ኤርትራ፣ ሙሉፃን ሕሩያን ደቁ ዝኸፈለሉ ህዝቢ ኤርትራ፣ ንሱ ከይተረፈ እውን እፎይ ኢሉ ዘይዓረፈ ብታንክ እንዳተረግፀ ዝመፀ ናጽነት እዩ። ኣቦ ምስ ኣደ እንተዘይሓብር፣ ኣደ ምስ ውላዳ እንተዘይትሓብር ናጽነት ኤርትራ ኣይመጽን። ዋጋ እንተዘይትኸፍል እውን ኣይመጽን። እዚ ናጽነት እዚ ክመጽእ ከሎ ግን ዋጋ ስለ ዝኸፈልካ ግን ኣይኮነን። ነቲ ዋጋ ዝኸፈልካሉ ክውን ዝገብር ሓዲድ መሪሕነት ክህሉ ኣለዎ። መሪሕነት ህዝባዊ ግንባር ንዲሞክራስን ፍትሕን። ብተጋዳላይ እስያስ ኣፈወርቂ ዝምራሕ፣ ብፍላስፋታት በዓል ወዲ ኤፍሬም ዝቕለስ፣ ብኻልኦት ብሉፃን ተጋደልትና ዝሕሎ፣ እዚ እቲ ናጽነት ኤርትራ ዝበሃል። እዚኦም እዮም እቶም ሰራሕ ታሪኽ ዝበሃሉ። እዚኦም ዝሰርሕዎ ታሪኽ ግን ምስ መን ኮይኖም እዮም ተዋጊኦም ሰሪሖሞ? ምስዚ ዓፋፍ ወዲ ዓፋፍ ናይ ኢትዮጵያ ከይመስለኩም። ኢትዮጵያ እንድሕር ኮይንዎ ገለ ንዚምባብወ ከይድ፣ ገለ ኸዓ እንግሊዝ ከይድ። ሃይለ ስላሴ ምስ መረሮ ንእንግሊዝ ሃዲሙ ከይዱ። ድሕሪ ኣማን ዓንዶም ምስ ሰዓረሉ መፂኡ። መንግስቱ ሃይለ ማርያም ሃዲሙ ንዚምባብወ ከይዱ። ኣየናይ ጅግና ኢትዮጵያዊ ኣሎ? ኣነ ኢትዮጵያዊ እየ፣ ዘራፍ፣ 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 ቱታ፣ ዕዕዕዕ። እዚ እቲ ናይ ኢትዮጵያዊ ባህሪ እዩ። እዚ ናይ ትግራይ እውን ትማሊ ርኢናዮ። ተጀሚሩ ነይሩ ትግራይ። ኣየናይ እዩ ግን እቲ ታሪኽ ናቶም? እቲ ሰብ ዘይኮነ፣ ካብ ሰብ ዝተበልፀ ሕሩይ ዝኾነ ሰብ ዝበሃል ሰብ ኣሎ ብኤርትራ። ካብ ሰብ ዝተመርፀ። ምኽንያቱ ኤርትራዊ ማለት ንማንም ዘይሽለም፣ ብወለዶታት ዝወራረስ ናይ ሓርበኛታት ሽልማት ኖቤል። ብሃበ ተረኽበ ዝመፀ ማለት ኣይኮነን፣ ግን ኤርትራዊ ማለት ክትብል ከለኻ ብሕንቅል ሕንቅሊተይ ዝመፀ ግን ኣይኮነን። እዚ ንብሎ ዘለና ዋጋ ዝኸፈሉ ትሕቲ ዕድመ እዮም ብምሉኦም። እቲ ዝዓበየ ወዲ 25 ዓመት፣ እቲ ዝዓበየ ዝበሃል ኣሪጉ ቆንጢኑ ዝበሃል ወዲ 30 ዓመት እዩ ናጽነት ሒዙ ኣትዩ። እሞ ትብል ሕራይ፣ እሞ ምስ መን እዩ ከገጢሙ? ሶቪየት ሕብረት ምምልእ ጀነራላት ኣማኸርቶም ከይተረፉ። እሞ ንዖም ከኣ ይማርኾም ተገምጢሉ ኣበይ ኮይኑ? ከም ህበይ ኣብ በረኻ ሰፊሩ። ከም ህበይ ቆጽሊ እናበልዐ፣ ከም ህበይ ቆጽሊ እናተኸድነ። ነዚ ዝሰርሐ ታሪኽ፣ እሞ እዚ ታሪኽ እዚ ክፍልም ከሎ እንታይ እዩ? ንሕና ኢና። ንመሰልና ክቡር ዋጋ ንኸፍል፣ ንመሰልና ምረትን ቅንጅሕትን ንኸፍል፣ ንመሰልና ኸዓ ፈጸምቲ እምበር ጀመርቲ ኣይኮነን ዝበለ መሪሕነት። እዚ መሪሕነት እዚ ክንብል ከለና ግን መሪሕነት ህዝባዊ ግንባር ንዲሞክራስን ፍትሕን ነዚ ከቃልል ዝኽእል ብጫ ይኹን ፃዕዳ ግን የለን። ኣሜሪካ ክንዳና ታሪክ የብላ። ሩስያ ይኹን ጃፓን ዋላ ክንዳና ታሪክ፣ ክንዲ ዕማኹ ናትና ታሪክ የብለን። ታሪክ ክንብል ከለና ዝተኸፍለ ዋጋ መጠን ክትሪኦ ከለኻ ሓቀኛ ቁርዒ ዝኾነ ታሪክ፣ ሓቀኛ ቁርዒ ዝኾነ ናፅነት ኣብ ህዝባዊ ግንባር ኢና ርኢና። ኣብ ህዝባዊ ግንባር ካብ ስጋዕ ሕጂ ተዓቂቡ ንዓይ ዘይብል ንህዝበይ ድብል ንመስዋእቲ ንበረኻ ወፂኡ ንመስዋእቲ ከዓ ጌጋ ሰርሕ፣ ንመስዋእቲ ከዓ ኣብቲ ግንባር ፀሓይ ይሓድር ኣሎ። ደሞዝ ተበልካ ደሞዝ ኢላ ኣብ ዓለም ሙሉእ ኣሎ። ብዘይ ደሞዝ ንመስዋእቲ ዝቀዳደም ኣሎ ኣብ 21 ክፍለ ዘመን። ብጫ ከምኡ ክብለኒ ይክእልኒ፣ ፃዕዳ ከምኡ ይብለኒ፣ ኣነ እውን ኣይብልኒ። ኣነ እውን ሓደ ካብቶም ከዳዕ ስለ ዝኾንኩ ተጋዳላይ ህዝባዊ ግንባር ኣብቲ ግንባር ኣሎ፣ ደሞዝ ኣለዎ ዝብለኒ ሰብ የለን። ኣብዚ ዘለናዮ ዘመን ሎሚ ኢኻ በዓል ጓል ሃይለ ትርእይዎን ወተሃደር እንድሕር ኮይነን ክፈሉና ኣይተኸፍሉና ንጥንጥሮ ኢሎም ኩሎም ገዲፎም መኸቱ። ምኽንያቱ ውትድርና ናይ ገንዘብ እዩ። ውትድርና ናይ ረብሓ እዩ። ውትድርና ኣብ ኤርትራ ናይ ምንታይ እዩ? ውትድርና ናይ ህላወ እዩ። ክትህሉ ድሕሸካ ክትነብር ኣብዚ ዓለም ንህዝብኻን ሃገርካን ክተድሕንስ ዋላ ፅቡቅ ክትረአ። ኣነ ሽምዓ ኮይነ መኺኸ ነዚ ሃገር እዚኣ ክሕልዋ ዝብል ወታደር ኤርትራ። ከምኡ እዩ ዝብል ታሪክ ኤርትራ ስጋዕ ሕጂ። ንወለዶታት ከምኡ ኢሉ ፀኒሑ፣ ንወለዶታት ከዓ ይወራረስ ኣሎ ስጋዕ ሕጂ። እንታይ እዩ ኖቤል ይግብኦ ነዚ? ኖቤል ምናልባት ከምዚ ዝህብዎ ናይ ፎርጅት ናይዚ ዓለም ብዶላር ብገለ መለ ክንዲዚ ሚልዮን ተዋሂብካ ክንዲዚ ወረቐት ተፃሒፍልካ ኣሎ። ተዝወሃብ ነይሩ እሞ ካልእ ክብሪ ኣነ ምሃብኩ። ተዝወሃብ ኣብ ዓለም ተዝኸበረ ካልእ እምበር ኣነ ነዚ እዚ ጥራይ ኣኻሊ ኣይኮነን ነዚ ህዝቢ እዚ ነዚ መንግስቲ እዚ። ምኽንያቱ ኣዕሙቕ ኣቢልና እሞ ንረኣዮ ታሪኽና፣ ኣዕሙቕ ኣቢልና እሞ ንሕሰቦ ናፅነትና ከመይ ከም ዝመፅእ። ነፍሲ ወከፍ ተጋዳላይ ነዚ ኩሉ ዝፈልጥ ማለት ግን ኣይነበረን። ድሕሪ ናፅነት ኩሉ ንገገዝኡ ክኸይድ ይደሊ ነይሩ። መሪሕነት ህዝባዊ ግንባር ግን እንታይ እዩ? ዝዓነወት ሃገር ክንሃንፅ እምበር ነታ ዘምፃናያ ናፅነት ክንዕቅባ እምበር ገዲፍናያ ገገዛኻ ምኻድ ደኣ ዝበሃል ድየ? ወዲ ክንደይ ዓመት? ወዲ 30 ዓመት። ከምዚ ዝብል መሪሕነት ካበይ ይመፅእ? ኣበይ ናይ ተወሊዱ? ኣብ ሳሕል ተወሊዱ፣ ኣብ ሳሕል ዓብዩ፣ ኣብ ሳሕል ተጠሚቑ። መን እዮም እዚኦም? እድሪስን ዓዋተን። መን እዮም እዚኦም? ሃይለን ፀጋን። ሃይማኖት ደኣ እሞ ሽዓን ሱናን ተባሂላ ትሕረድ ዘላ እሞ ኣብ 21 ክፍለ ዘመን እሞ ናትና ደኣ ናይ መዓስ? እዚኦም እዮም እቶም በዓል ሃይለን ዒሳን ኣብ ሓደ ጉድጓድ ክቅበሩ ከለዉ ንመስዋእቲ ቅድድም ነይሩ። ኣነ ክፀንሕ ንስኻ ሕለፍ ዘይኮነ፣ ኣነ ክሓልፍ ንስኻ ፅናሕ፣ ኣነ ክጠሚ ንስኻ ርወ፣ ኣነ ክፀምእ ንስኻ ርወን ተዓንገልን እንዳበለ ዝመፀ ናፅነት እዩ። ነዚ ናፅነት እዚ ደምፀአ ተጋዳላይ፣ ነዚ ናፅነት እዚ ዝተኸፍለ ዋጋ፣ ነዚ ናፅነት እዚ ደዓቀበ ተጋዳላይ ሎሚ ተቃሽሾ ዝመፂኻ? ኣብ ኤሪትራ ዝኣበስካዮ በደል ክሽፈነልካ፣ ሃገር ክትብትን፣ ሃገረ ጀጋኑ ክትዕኑ፣ ካብ ሶቪየት ሕብረት ፈሊና መን ይሪኦ ነዚ? ሶቪየት ሕብረት ዳ ሓሊፋ እንታይ ድያ? ብጀካ መሬታ ህዝባ የድልየንን ኢላ ሃይለ ስላሴን መንግስቱ ሃይለ ማርያም ክእውጅ ከሎ፣ ሓቅኻ ኣፅዋር ክንበካ ኢና ኢለን ዝመረቓ እኮ እየን። ቆቢዕ ገይረን ዝሰደድኦም እኮ እየን። ኣፅዋሮምን ወታደራቶምን ዓሊመን ዝሰደዳ እኮ እየን። ጀነራላት ናተን እኮ ኢና ማሪኽና። ንኽትኣምኖ ዘፀግመካ ነገር፣ ንሕና ፃዓዱ ኢና ብላዕሊ እምበር ብመሬት ኣይንኸይድን ኢና እናበሉ፣ ንሕና ፈጠርቲ እምበር ተፈጠርቲ ኣይኮናን ኢሎም ዝፍክሩ ፃዓዱ እኮ እዮም ተማሪኾም። እዚ ሃገራዊ መንነት፣ ኤርትራዊ መንነት፣ ኤርትራዊ ማለት እንታይ ኢና ክንብል ዘለና? ምናልባት ንሕና ኣብ ደድሕሸና ሒዝና ኩሉ ክንምድር ንኽእል ኢና። ምልስ ኢልካ ንታሪኽካ እንተሪእኻዮ፣ ነታ ልቺ ምስ ኣጥፋእኻያ ከም ዝፀልምት ክትፈልጥ ኢኻ። ተመሊስካ ንታሪክ ኤርትራ ኸራይ ኣብ ፀልማት ከም ዝነበሩ፣ ኣብ ብርሃን ከም ዘለዉ ትፈልጥ። ኣብ ማሓይሩ እስር ቤት ነርና፣ ካብ ማሓይሩ እስር ቤት ወፂና ከም ዘለና ከዓ ተንብብ። ቅያ 18 ደቃይቕ እስኪ ንዘክር። ንመስዋእቲ ንሓዋሩ ነዚ ዓለም ክፍለዩ ይቀዳደሙ ነይሮም። ሓደ ካብኦም ተሪፍዎም ሲ ነቲ ሓደ ዘይኮነስ ብ16 17 ንመስዋእቲ ተቐሪቡ። ቻው ናይ መወዳእታ ንዕኡ ጌርኩም መስዋእቲ ክፈሉ። እዋ፣ ነታ ትፈትዋ ህይወትካ እኳ ኢኻ ዋጋ ትኸፍል ትኮይኑ። ሳላ ከምኡ ዘይኮናን እየን እሞ 33 ነፈርቲ ክንደይ ሚልዮናት ዝተዋህበን ኣብ ሓደ ደቂቕ ህሞት ኣቃፂሎም። ኣነ ንስኹም ከ እንታይ ንብል ኣለና? ህግደፍ ክወርድ ኣለዎ፣ ህግደፍ ክብተን ኣለዎ፣ ህግደፍ ዲክታተር እንድዩ። ኣታ መን ሎቕማፅ ኢኻ ከምዚ ዘለኻ? እንታይ ዓይነት ረሳሕ መልሓስ እዩ ዘለካ? ክንደይ ከ ትደፍር ኢኻ ንብሎ? እዚ ኩሉ እዚ ግን እንታይ እዩ? እዚ ኩሉ ንመን እዩ? እንታይ እዩ እንድሕር ኢልና፣ እዚ ኩሉ እዚ ደኣበሰ ድበደለ ሰብ እዩ ከምኡ ገይሩ ዝምድር። ዝኣበሰ ዝበደለ እንታይ ክገብር? ነቲ ታሪክ ናይቲ ጅግና ከቃልል ይደሊ። ንምንታይ ኣቃሊሉ ንዕኡ ክዕንዎ እሞ ብድሕሪኡ ናይ ሎቕመጥመጥ መንግስቲ ክረክብ። ሰራቐ ከም ኢዱ ሓሳብ ከም ኣፉ መንግስቲ ክተክል ደልዩ። ኣየናይ እዚ? ብማሕበር ለማኖ ትግራይ ዝምወል፣ ብኣሜሪካ ከዓ ዝዕንገል ማለት እዩ። ኣሜሪካ ትዕንግሎ፣ ተደልያ ኣብዚ ትጠውዮ፣ ተደልያ ኣብዚ ትገብሮ። እቲኣ ከዓ ባዕላ ከዓ እኒኹም ኣብዚ ኣዮ ኣብዚ እኒኹም፣ ንሕና ከዓ ኣብ ስሩ ባደባት እኒአና፣ ስሩ እኮ ንሕና ከምዚ ኢና እንዳበለት ከዓ ትከይድ። እዚ ታሪክ እዚ ብቐሊል ዝግለጽ ታሪክ ከምዚ ኸማይ ዓፋፍ ዝገልጾ ኣይኮነን። ከምዚ ኸማይ መሰረቱ ኣነ ንኽዛረቦ እውን ዘፍርሓኒ እዩ። ንዕኡ ክጸርፎ ግን እቲ ዝኸፍአ ድፍረትካ እዚ። ኣነ ንኽገልጾ እናደፈርኩ እናበልኩስ ንዕኡ ንኽጸርፍ ሰብ ደቃልል እንተሰሚዕኻስ እንታይ እዩ? ኤርትራውነት ማለት ንማንም ዘይሽለም ብወለዶታት ዝወራረስ ናይ ሓርበኛታት ሽልማት ኖቤል እዩ። ነዚ ዋጋ እዚ ዝተኸፍሎ እንተዘኪርካ ንድሕሪት፣ ነዚ ዋጋ እዚ ዝተኸፍሎ ቅንጅሕቲ እንተዘኪርካ፣ ነዚ ዋጋ እዚ ዝተኸፍሎ ስጋብ ሕጂ ዝኽፈሎ ዘሎ እንተፈሊጥካ፣ ንኤርትራዊ መንነት ናትካስ ማዕረ ክንደይ ክቡር ምዃኑ ትፈልጥ ኢኻ። ኣብ ምፍላጡ ከዓ ኣይጽግመካን። መንነቱ ክሒዱ መንነት ካልእ ዝኣምን ኤርትራዊ ኣሎ ይብልን እያ። ነቲ እሱ ዝኣበሶ ክሽፈነሉ ግን ነቲ ዘሎ መንግስቲ ክዕነ ደሊ። ታሪኽና ስኑድ እዩ። ኣብ መጽሓፍ ዘይኮነ ኣብ ኩሉ መሬት ኤርትራ ስኑድ እዩ። ፈንቅል፣ ፊደል ፐ ክሳብ 10። ኣየናይ እሞ ዘይተጻሕፈ ናትና? ኣብ ከውሒ ታሪኽና ተጻሒፉ። ፈንቅል እንታይ ማለት እዩ? ነቲ ጸሊም ባርነት መግዛእቲ ዝነበረ ፈንቂሉ ነቲ ብርሃን ናጽነት ከዓ ዘበሰረ። እዚ ፈንቅል ዝብላ ፈንቅል ክተብዕል እንድሕር ኮንካ እንታይ ንግደት እዩ? ንግደትካ ነቲ ጸሊም ባርነት ፈንቂሉ ነቲ ጸሊም መግዛእቲ ኣርዑት ደርብዩ ንስኻ ከዓ ኣፍ ልብኻ ነፊሕካ ትኸደሉ። ታሪኽ እንታይ መጽሓፍ ምጽናሕ ኣድልየካ ብዛዕባ ፈንቅል? ናቕፋ እንድሕር ኢልካ ናቕፋ ገንዘብና እንታይ እዩ? እንታይ ብዛዕባ ገንዘብ? ወረቐት ገንዘብ ጥራሕ ኣይኮነን። ናቕፋ እንታይ እዩ? እቲ ገንዘብ ናትና ንገዛ ርእሱ። ናቕፋ እቲ ብሉፃን ሕሩያን ዝተኸፍልሉ፣ ዝበዝሑ ሰማዕታት ዝተኸፍልሉ እሞ ብጸላኢ ዘይተደፍረ ዳግማ ደጀን መበገሲ ናይ ናጽነትና፣ ናይ ልእላውነትና ሓደ ዘይድፈር ታቦት እዩ። ነዚ ኩሉ እዚ ታሪኽ ደምሲሱ ካልእ ታሪኽ ክሰርሕ ዝደሊ ትማሊ ትማሊ እዚ ጎረቤትና እውን ዝድረኣኹሞ ነዚ ታሪኽ እዚ ከይተደምሰሰ ንህዝቢ ኤርትራ ኣይትገዝኦን ኢኻ ዝብል ትልሚ ማሕበር ለማኖ ትግራይ። ታሪኽና ግን እዚ እዩ። ነዚ ታሪኽ እዚ ግን ክትዕንዎ ኣለካ። በዞም ሓሰውቲ ካብቲ ሃገር ኣቢሶም በዲሎም ዝመፁ ኢላ ህዝባዊ ግንባር ስነ ሓሳብ ህዝባዊ ግንባርን ታሪኽ ክድምሰስ ኣለዎ። ዋ፣ ጸላኢኻ እምበር ወድኻ ካባኻ እትወልዶ ከምኡ ብል። ነዚ ብሉፃን ሕሩያን ዝኸፈልካሉስ ክትብልሉ? ነዚ ደምሲስካስ እንታይ ዓይነት ታሪኻ ክሰርሕ? ታሪኽ ናይ ወሳባት፣ ስራኻ ምልእኳ ምኻድ፣ ጭንግዓትካ ምልጻይ፣ ኣይ ናይ ታሪኽ ዲኻ ክሰርሕ? ሓንቲ ሃገር እኮ ናይ ገዛእ ርእሳ ታሪኽ ክህልዋ ኣለዎ። እሞ ካብ ዓለም ዝበለጸ ታሪኽ ከለናስ ናይ እንዳመን ታሪኽ ዳ ነዚ ደምሲስካ? ዝመን ኢኹም ትብል? ስርዓት ማሕበር ለማኖ ትግራይ ታሪኽ ዘይብሉ፣ ብታሪኽና ታሪኽ ከም ዘለዎ ዝዛረብ፣ ዘይተደለ ወይ ከዓ ዘይተሰርሐ ታሪኽ ኢሉ ዝጽሕፍ ናይ ሓሰውቲ መጽሓፍ ከም በዓል ሙሉነህ ወርቁ፣ ከም በዓል ጨርቁ ዶ ገለ መለ ዝበሃሉ እዚኦም ዝጸሓፍዎ። ናይ ኣለዋህ ምላሽ እዩ እኮ ናይ ኣለዋህ ድብሉ። እዚኦም እዮም እቶም ታሪኽ ዘየለ ታሪኽ ዝጽሕፉ። ናይ ወለዶታት እኒአና ታሪኽ። ኣብ ትግራይ ታሪኽ የለ፣ ኣብ ኢትዮጵያ ምልእቱ ታሪኽ የለ። ታሪኽ ኣብ ኢትዮጵያ ብጀካ ዝምታን ራስያ ካልእ የለን። እቲ ዝነገሰ ንኣምሓራ ይቐትል፣ ኣምሓራይ ተኾይኑ ኦሮሞ ተኾይኑ ኦሮሞ ቀትል፣ ትግራዋይ ከዓ ከም ዝረኣኹሞ ንኦሮሞን ኣምሓራን ኣጽኒትዎ። ስጋብ ሕጂ እዛ ሓዊ ተወሊዑ ዘሎ ኢትዮጵያ ወያነ ትግራይ ዝኣጎደ እኮ። ማሕበር ለማኖ ትግራይ እዞም ሰብ ስልጣን ንመን እዮም ዝኣጉድሉ ዘለዉ? ንህዝቢ ትግራይ። ህዝቢ ትግራይ ግና የዃና ኢና ብል ደንቆሮ ህዝቢ ስለ ዝኾነ። ብሰንኪ እዞም ዝሓልፉ ዘለዉ መራሕቲ ህዝቢ ትግራይ ንዘለኣለም ኣብ ደም ታኼላ ተተኺሉ ከይዳ። መሪሕነትና ግን ከምኡ የለን። ዘይናትና ኣይንደልን ናትና ኣይንህብን። ዋላ ኣብዚ ዝረኣኹሞ ኩነታት እንድሕር ሪኢኹሞ ቀዳማይ ካልኣይ ሳልሳይ ወራር ክንዲ እዚኣ ጭላፍ ደይ መሬት እያ ሒዝኒ። ዋላ ስትራተጂያዊ ዝኾነ ቦታ ኢሉ እውን ኣይሕዛን ኣይጥንቅፋን። ተመለስ። ንሕና ብደይናትና ኣይንስዋእን ኢና። ከምኡ ኸ ኣይኮንን። ንሕና ሃገር ክንከላኸል እምበር ኩናት ኣይኣወጅናን። ኣብቶም ንዓና ዝመፁና ክንከላኸል ግን መሰል ኣለና። ድፍዑ ገቲሩ ደው ኢሉ። ነዚ ታሪኽ እዚ ክብትን ዝደሊ፣ ኣብታ ሃገር ስልጣን ዝደሊ፣ ኣብታ ሃገር ገንዘብ ዝደሊ፣ ምስ ወያነ ዝተመሻረኹ እዞም ዝረኣኹሞም ሕጂ ዓፋፋት ዘለዉ ዶ ጉጅለ 13 ጉጅለ 15 እሶም ኢዶም ጫዕዳ ባንዴራ ዝሎም ዝኣወጁ እኮ። በዓል ድሩዕ ይኹኑ ካልኦት ይኹኑ በዓል መስፍን ሓጎስ ይኹኑ ካልኦት ገለመለ እዚኦም ኩሎም እዚኦም እንታይ እዚኦም ኩሎም ናይ ወያነ ናይ ዶላር እዮም። ናይ በዓል ተስፋጽዮን ገለመለ ተስፋጽዮን እንታይ ይፈልጥ ኣብ ሱዳን ዝነበረ ሰሪቑ ዝመፀ እዚ መጠበቕ እንታይ ነይሩ ኣብ ሱዳን ነይሩ ከሰላ ሓንቲ ዓመት ከይዱ ኣነ ተቃሊሰ ዶ ኣነ ወዲ ዓዲ ሩስተ ዓዲ ሩስተ ይብል እንታይ እሞ ኣለዎ ወዲ ምስኪናይ ስም ገዛ ርሱ ሓደ ካብ ገፁ ረኣዩ ናይ ስነ ኣእምሮኣዊ ጭንቂ ዘለዎ እምበር እንታይ ኣለዎ መስ ምስኪናይ ንሱ ትበኸየሉ ኢኻ እምበር ንዑ ክትሰምዕዎ ገለመለ ኮፍ ኢልካ ገለመለ ኣነ ግዜ ሰሚዐ ከማን ኣይብልን ሓደ ሓደ ግዜ ተዘይኮይኑ ስምዓዮ ኢሉ ሰብ ተዘይገዲድኒ ተስፋጽዮን እንታይ ሃሞ ስምዓ ተስፋጽዮን ዘይዛረቦን ጤል ዘይትበልዖን ኣለዉ ሃለው ሓንሳእ ንዓጋመ ፅርፍ ሓንሳእ ንሻዕብያ ጀጋኑ ብሎም ሓንሳእ ፀርፎም እዚ ሕጂ እንታይ ናይ ምልክት ፅላለ እዚኦም ዘይኮነስ እቶም ተጋዲሎም ዝመፁ እዮም ነዚ ህዝቢ ዘኽሒዶም። ነቶም 100,000 ሰማእታት ዝኸፈልናዮም 60,000 ኣብ ዓረብያ ዘለዉ ስንኩላትና ዝጠለሙ ጉጅለ 13ን 15። ቀዳማይ ወራር ካልኣይ ወራር ድፋዕ ምዝላቕ ክበሃል ከሎ ኣብ ካልኣይ ሳልሳይ ወራር ንሳቶም ዝሓንፀፅዎ እዩ። ኢሳያስ ኣብ ዘሎ ኢልካ ደብዳብ ኣካየድ፣ ስብሓት በዛ ሓሊፉ ኢልካ ዘይተኣደነ ቁምብላታት ብኡ ዘንብ መን እዩ ነጊርዎ? ንሳቶም ባዕሎም ኣስተኳሽ እዮም ነይሮም። በዓል ድሩዕ ይኹን ዋላ ካልኦም እንታይ ደስራሕ ነይርዎም ይኻል ገለገሊኹም ዘሰክፈኩም ነገር የለን። ተኣሲሮም ገለመለ ኢልኩም ትነብዕሎም። ቀሺ ተኣሲሩ፣ ሽኽ ተኣሲሩ። ኣብ ኤርትራ ሃገረ መን ምዃኑ ዘይምፍላጥ ጥራይ። ኣነ ኣቦይ ዝወለደና ኣደይ ዝወለደትኒ ብታሪክ ህዝባዊ ግንባር ክቕሽሽን ክፃወትን እንድሕር ርእየ ትም ኢለ እንድሕር ድርኢ ኮይነ ኣነ እዎ እንታይ ሰልፊሽ እየ። ታሪክ ክንብል ከለና ብመን እዩ ተሰሪሑ? በዞም 100,000 ተኸፍሉ፣ በዞም ስጋዕ ሕጂ ዋጋ ዝኸፍሉ ዘለዉ ታሪክ ኤርትራ ተሰሪሑን ዝዕቀብን ዘሎ። እዚኦም እንዳዓቀብዎ ታሪክ ኣቦኻን ኣዴኻን እናተፃወተሉ እንድሕር ድሕሪኦም ትኾንካ ተኣሲሮም ዘይተፈትሑ ዶ ገለ መለ። እዚ ሕንቅል ሕንቅል እዩ። ትማሊ ትማሊ 19,000 ሰማእታት ክንከፍል ከለና ብፀላእ ዝመፀና ኣይኮነን ተቐቲሎም ተሰዊኦም ሰማእታትና። ብውሽጥና እዞም ንሪኦም ዘለና ጉጅለ 15 ወያነ ደው ኢላ ዝተዛረበትሉ፣ ወያነ ደው ኢላ ተዛሪባ። 60,000 ሚልዮን ዶላር ተለቂሕና ንሓለፍቲ ኤርትራ ኣብ ትሕቲ ቁፅፅርና ጌርና። በዘይካ እቲ ዓንዛር ሰብኣይ ኢሎም ንእስያስ፣ ብጀካ እቲ ዓንዛርን ኣገልግሎትን ኢሎም ካልእ ኣብ ትሕቴና ጌርና ኢና። ባዕሉ ዝመለስ ርእሲ ተንቤን ዝረኣኹሞ ፈሪሑ ዝሞተ እሱ ዝተዛረቡ ባዕሉ። ኣየናይ እዮም እሶም? ጉጅሎም 15 13 ሕጂ ዓፈፍ እንዳበሉ ዝዛረቡ ትሪእዎም ዘለኹም ኣብዚ። እዚ ታሪክ እዚ ንምብላል ግን እስቲል ስጋዕ ሕጂ ወያነ እንታይ ታሪክ ናትና ባዕልና ኢና ሰሪሕናዮ። ታሪክና ሻዕብያ ንሕና እኮ ንሻዕብያ ሓጊዝና ኢና። ወያነ ክበልዕ ክዕለም ገንዘብ ኣፅዋር ክወስድ እንተዘይኮይኑ ንወያነ ህዝባዊ ግንባር ኣታኹሳ ጥይት ኣይምህራ፣ ፖለቲካ መሪሕነት ኣይምህራ። መን እዩ ወያነ እንድሕር ኢልኩም ቃል ብቃሉ ንወያነ ዝፈልጥ እንታይ እዩ? ማሕበር ለማኖ ትግራይ ኢለ ከጠምቆም ከለኹ ስቕ ኢለ ኣይኮንኩን። ማሕበር ለማኖ ትግራይ ብጀካ ምልማን እስቲል ስጋዕ ሕጂ ምልማን። መጀመርያ እንጀራ ኳደረ ካብ ኣቦታትና እንዳለመኑ፣ ድሕሪ እንጀራ ኳደረ ካብ ህዝባዊ ግንባር ከም ዝረኣኹሞም ኣፅዋርን መግብን እንዳለመኑ፣ ድሕሪኡ ካብ ኣሜሪካን ሶቪየት ሕብረትን ባዘን ዝሪአን ዘለና ሕጂ እንዳለመኑ። እዚ እንዲ ማሕበር ለማኖ ትግራይ ዝብል። ስቕ ኢለ ኣይኮንኩን ኣነ ማሕበር ለማኖ ትግራይ ዝብል ሽም ኣጠሚቐዮ። ካብ ፍጠሩ ኣትሒዞም ለመንቲ፣ ካብ ክሰርሑ ክልምኑ። ለሚኖም ለሚኖም ዝሰርቅዎ ገዛ ትሪእዎም ኣለኹም። ሕጂ ኣበይ ናይ ኣትዮም ኣለዉ? ኣብ ሓንቲ ሆቴል ተኣኪቦም ኣለዉ። ንፈትወካ ኢና ናይና ብሎ ኣበይ ነይሮም ግን? ኣይነበሩን። ታሪክ ነይርዎም ኣይነበሮም። ታሪክ ኣለዎም የብሎም። ታሪክ ኣለና ዘይብል ታሪክ ናትና ክድምስሱ ረኣይዎም። በዓል እዚአን ዝገብርኦ ዘለዋ ቢቢሲ ረኣዩ። ቢቢሲ ትግራይ ታሪክ ናይ ኤርትራ ክድምስሱ፣ ታሪክ ናይ ኤርትራ ክብልሉ፣ ንሓደ ተጋዳላይ ኣምፂኻ ደይኮነ ከተዛርቦ፣ ንሓደ ከም ዝነበረ ብገንዘብ ዓሲብካ ከተዛርቦ፣ ንሓደ ታሪክና ግን ስንድ ኣብ ከውሒ ዝተፃሓፈ እዩ ታሪክ። ኣብ ከውሒ ታሪክ ናይ ኤርትራ ተፃሒፉ። ዝኾነ ሰብ ይበሎ ንታሪክ ኤርትራ ክቕየር ክኽሕዶ ዝኽእል ሰብ የለን፣ ክቕይሮ ዝኽእል ከዓ ዓቕሚ ዘለዎ ሰብ ኣይኮነን። ሰራሕቱ ሃዋርያ እዮም። ስራሓት ሃዋርያ ከዓ ስቕ ኢሉ ሓደ መፅእ ዓፋፍ ኣይቅይሮን። ተስፋጽዮን መፅእ፣ ጠበቕ ምፃእ፣ ኣናፊለስ መስኪቶ ምፃእ፣ ወዲ ማሕበር ለማኖ ትግራይ ገፋፊ ብራሕ ኣጅቦ ማጨዋይ ምፃእ፣ ንዕኡ ክብልሎ ዝኽእል እዩ። ምኽንያቱ ታሪክ ሃዋርያ ስቕ ኢሉ ሓደ ዓፋፍ ከምዚ ከማይ ኣይብልሉን። ታሪክ ሃዋርያ ግን እንታይ እዩ ልዕልና? ከይዱ መብቲ መሬትና ብታሪክ ዝተጓዓዘ። ኣቁርደት እንድሕር ኢልካ ከይድካ ኣቁርደት ታሪክ ኣለካ። ኣብ ሓንቲ ደቂቕ 371 ዝተረሸኑሉ መስጊድ ኣሎ፣ ታሪክ ኣለዎ ኮፍ ኢሉ። ሻምበል በለው እንተኢልና 200 300 ኣብ ሓንቲ ደቂቕ ኩዕሶ ሜዳ ዝተረሸኑሉ ታሪክ ኣብኡ ኣሎ። ንመን ኢኻ ትድምስሶ እሞ? ሽዕብኪ ወክዱባ እንተኸይድካ ብኡ ጌርካ ከይድ ቀፅል ጥራይ ትግባር። ከይድ ከዓ ማርያም ግብኻ ተንጠልጢሎም ዘለዉ ረኣዩ። ተሓሪዶም ሰብ ኣብ ሽና ተሓሪዶም ሰብ ኩሊቶም ተሸይጡ፣ ሕጂ ድዩ ተሸይጡ ዳ ኩሊቶ? ሰብ ተሓሪዱ፣ ንመጀመርያ እኮ ብኤርትራ እዩ ተራእዩ ምሕራድ። ብክሳድ ምሕራድ እኮ እዞም ዝረኣኹም ኣቦታትና ብሰልኪ እኮ እዮም ተሓሪዶም። ኣበይ ነይራ ዳ እዛ ንሪኣ ዘለና ዓለም ናይ ዲሞክራሲ ዶ ናይ ፍትሒ ዶ ናይ ገለ ዶ ናይ ገለ? እንታይ ፍትሒ ትፈልጥ ዓለም? ዜጋታታ ፍትሒ ኣይሃበትን። ንዜጋታታ ኣይኽበረትን ኣሜሪካ። ብዛዕባ ኣሜሪካ ንሕና፣ ኣሜሪካ ንዓና ታሪክ ናይ ዲሞክራሲ ክትምህረና ኣይትኽእልን ኣሜሪካ። ኣሜሪካ ንዓና ዲሞክራሲ ዝምህረና የለ። ኣሜሪካ ንዓና ታሪክ ዝምህረና የለ። ኣሜሪካ ንዓና ከም ዝኾነ ይኹን ኣካይዳ ናይ ዓለም ክምህረና ዝኽእል ኣሜሪካዊ የለ። ክሊንተን ምፃእ፣ ኦባማ ምፃእ፣ ትራምፕ ምፃእ፣ ናቶም ታሪክ ኣለዎም። ምስ ናትና ዝመሳሰል ታሪክ ከዓ ኢላ ናይ ፈጣሪ ነገር ተዘይኮይኑ ምስ ናይ ሰብ ዝመሳሰል ታሪክ የብልና ንሕና። ሃዋርያ ክንብል ከለና እቶም ሃዋርያታት እንታይ እዮም ገይሮም ሓሊፎም ንፈልጥ ኢና። ዓስቦም ኣብ ምድሪ እንታይ ሓሊፎምዎ ንፈልጥ ኢና። ኣብ ሰማይ ከዓ እግዚኣብሔር ባዕሉ ይቕበሎ። ሃዋርያ ኢልዎም ባዕሉ። ተጋዳላይ ህዝባዊ ግንባር ኣብ መሬት እንታይ ሓሊፉ? ጥሜት፣ ቅንጅሕቲ፣ ምረት፣ ፅምኢ፣ እቲ ዝኸበረ ከዓ መስዋእቲ። እዚ ዝኸፈለ ታሪክ ሲ ብዛዕባ ታሪክ ናይ ኣሜሪካ እንታይ ኢና ክንገብር? ኣብ ቤትና ምስ ተሰርሐ ታሪክ ናትና እዩ ነይሩ፣ ንሕና ስዕርና ኢላ ታሪክ ትፅሕፎ ዘላ ኣሜሪካ። ሓሶት እዩ ግን፣ ኩሉ ሓሶት እዩ። ቬትናም ድዮም ስዕሮም ንኣሜሪካ? መን ስዕሮም? ኣሜሪካ ከም ዝሰዓርዎ ገይሮም ዝፅሕፉ ኣለዉ። ኣሜሪካ ግን ካብ ቬትናም ተሳዒራ ወፂኣ። ነዚ ኩሉ እዚ ዝገበረት ግን እንታይ ትብል ኣላ? እሳ ሕጂ ካልእ ትዛረብ ኣላ። እዚ ናትና ግን ከምኡ ኣይኮነን። ልክዕ ከምዚ ናይ ወያነ ራእዩ። ወያነ ዝሰርሓናያ ታሪክ፣ ወያነ ዝሰርሓናያ ታሪክ ዶ ገለ ኮነ ትግራዋይ ስዉእ ናቱ ኣበይ ወዲቑ፣ እንታይ እዩ መሰዊኡ፣ ኦርኒግ የብሉ፣ ኣበይ ወዲቑ፣ እንታይ እዩ ዕላምኡ፣ ናይ ሰማእታት የብሉ፣ የለን። መንግስቲ ዝበሃል ኣይኣኽልን። ሕጂ መንግስቲ ትግራይ እዩ ድሕሪ 28 ዓመት። መንግስቲ ኢትዮጵያ ከሎ ከማን ኣይፈለጠን። ሰማእታቱ ከማን የዕፅምቲ ኣይኣረየን። ህዝባዊ ግንባር ግን ቀሊል ከይመስለኩም። ህዝባዊ ግንባር ሓንቲ ከምዚኣ ዝወደቐት ዓፅሚ ኣርዩ ኣብ መዕረፊ መካነ ሰማእታት እዩ ዘቐምጣ። ብማርሞ ፀሪቡ ኣቐሚጥዋ ስዉእ ተጋዳላይ ህዝባዊ ግንባር ኢሉ የቐምጦ። ሓሊማን ሳባን ኣብኡ ኣለዋ። መሓመድን ሃይለን ኣብ ሓደ ኣለዉ። ነቶም ንስሊ ኣይሎም ዝሓለፉ፣ ነዞም ኣብዚ መቃብር ዘለዉ፣ ነዚ ታሪክ እዚ በሊሎም ክብልሉ እንታይ ኢሎም? ኣስላማይ ኣብ ዓዲ ኤርትራ ታሪክ ኣይብሉን ኢሎም። ኣስላማይ ሲ ጠቕላላ ኣብኡ የብሉን፣ ክነብር የብሉን። እዚ ታሪክ ንምድምሳስ እዩ ሓደ ካብቲ። ታሪክና ግን ብኸምኡ ድምሰስ ድዩ? ታሪክና ግን ብኸም ዝብለል ድዩ? ታሪክና ኦረዲ ተሰኒዱ እዩ። እቶም ኣብ ሓደ መቃብር ዘለዉ ሓሊማን ሳባን ሲ ታሪክ እዮም፣ እዚኦም ቅርሲ እዮም። ነዚኦም ክትፈልዮም ትኽእል? መን ይኽፈልዮም? መን እሞ ንበርሀ ፃዕዳ ንዓሊ ብርሂምን ክፈልዮም? መን ይኽፈልዩ? ንሳቶም እኮ ዋላ እንተሓሰቡ ፀላእትና ንዓና ክፈልግ ይኽእል፣ ኣብ ታሪክና ግን የለን። ታሪክና ሎቕማፅ ኣይኮነን። ታሪክና ወስላታ ኣይኮነን። ታሪክና ሓቂ እዩ። ንሓቀኛ ታሪክ ከዓ ብዕሱብ ናይ ዶላር፣ ብዕሱብ ናይ ብር ክቕይሮ ዝኽእል ሓይሊ የለን። ራይዎም እዞም ኩሎም ንታሪክና ክብልሉ ብወያነ ተዓሲቦም፣ ብኣሜሪካ ተዓሲቦም፣ በዓል ዓንደ ብርሃን ኣይትበሉ፣ ዝረኣኹም ሕጂ ኣውራጃ ድጉስጉስ ዘሎ ሎቕማፅ ዝረኣኹሞ፣ ክንደይ ገንዘብ ሰሪቑ እዩ ካብ ኤርትራ ወፂኡ፣ ንኤርትራ ክምለስ ስለ ዘይክእል እዩ። እዚ ኣማኑኤል ገለመለ ሳህለ ዶ ትብልዎም ዝሎቕማፅ፣ እዚ ዝረኣኹሞ ጠበቕ ንገዛእ ርእሱ ክንደይ ገንዘብ ኣጣፋፊኡ መፂኡ ንኤርትራ ክኣቱ ይክእል እዩ። እዚኦም ብምልኦም ሕጂ እንታይ ታሪክ ኣብ ምብላል ሲ ሓጉዙና ኢሎም ተጓዩ። በዓል ተኸስተ ሃይለ ከም ዝረኣኹሞ ኣዲስ ኣበባ ክንደይ ናይ ወያነ መዓኮር ሓፂቦም። እዚ ኩሉ እዚ ንምንታይ እዩ ግን? ነቲ ዝሰራሕካዮ ታሪክ ንምብታን። ታሪክ ናትና ግን ብኸምኡ ኣይኮነን። ይፍንቅል እምበር ኣይፍንቀልን። ናቕፋ ይጸንዕ እምበር ንጽንዓቱ ኣይብልልን። ገንዘብና ናቕፋ፣ ስምና ናቕፋ፣ ጽንዓትና ናቕፋ፣ መትከልና ናቕፋ፣ ኩሉና ንሕና። ነዚ ኩሉ እዚ እንድሕር ሽም ናትና ርኢኻዮ፣ ታሪክ ናትና መጽሓፍ ኣብ ከውሒ ተጻሒፉ። ኣብ ሽዱሽቲኡ ዞባ፣ ሽዱሽቲኡ ብማርሞ፣ ደብለጭልጭ፣ ብሉፃን ሕሩያን ዝተኸፍሉ መዕረፊ መካነ ሰማእታት ኣለና። እዚ መካነ ሰማእታት ግን መን እያ ትገብሮ? ኣሜሪካ ኣይትገብሮን እያ። እንታይ ትፈልጥ ኣሜሪካ? ጣልያን ኣይትገብሮን እያ። ፈረንሳ ኣይትገብሮን እያ። እንታይ ይፈልጡ መቃብር ሓርበኛታት ሰብ? ንሳቶም ክዘምቱ እዮም ንኣፍሪቃ፣ ድኸዱ ክዘምቱ ካብኡ ተርፉ። ክዘምት ዝኸደ እውን ይተርፍ፣ ካልእ ታሪክ የብሉ። ወርቂ ከምፅእ፣ ሉል ከምፅእ ከይዱ ተሪፉ፣ በቃ ሽልማት ኣይረኸበን፣ ተወዲኣ። ኣደ ስዉእ ክብርቲ፣ ወዲ ስዉእ ክቡር፣ ጓል ስዉእ ክብርቲ፣ ኣቦ ስዉእ ከዓ ክቡር እዩ። እንተገደደ እንተገደደ ወዱ ዝወደቐላ ብሓርበኝነት ዝተሰዋኣላ ዕለት ሰዓት ናይ ነፍሲ ወከፍ ናይ ሓርበኝነት ክብሪ ወረቐት እውን ተዋሂቡ። መን ከምኡ ዝገበረት ሃገር ኣላ? ሱዳን፣ የመን፣ ጅቡቲ፣ እዛ ዝረኣኹማ ኢትዮጵያ ኣሎ እንታይ ይፈልጥዋ ዓለም? ኣሜሪካ ኖ፣ እዛ ጣልያን ዝረኣኹማ ኖ፣ ፈረንሳ፣ ጀርመን ኣይፈልጥዎን እዮም እዚ። ስለዚ ንዓና ብታሪክ ክምህረና ዝኽእል ዓለም ኣሎ? ብታሪክ ክወዳደረና ዝኽእል ዓለም ኣሎ? እዚ ንገዛእ ርእሱ መን እዩ ደምፅኦ? ካበይ የምፅዎ? ፍልስፍና ህዝባዊ ግንባር። ጅግንነትን ትብዓትን ህዝባዊ ግንባር ኣብ ነፍሲ ወከፍ ነዛ ሃገር እዚኣ ከድሕን ኢሉ ዝተዘርወ ዓፅሚ ክእከብ ኣለዎ። ኣኪቡ መዕረፊ ከዓ ገይሩ ኣሎ። ካብቲ እሱ ዝነብረሉ ዘሎ ዝበልፅ ገዛ ኣለዎ ካንሸሎ። ኣየናይ ተጋዳላይ ሪኢኹሞ ካንሸሎ ዘለዎ ገዛ? ኣየናይ ተጋዳላይ ሪኢኹም ኢኹም ክብሪ ዘለዎ ካንሸሎ? መቃብር ሓርበኛታትና ግን ክቡር እዩ። ብቆፅሊ ምስ ለምለመ ብማርሞ ምስ ማዕረገ ከዓ ራእይዎ እዚ። ንምንታይ እዩ እዚ ሕጂ? ሓደ ካብቲ ብልፅግና ናይ ታሪክና ወይ ናይ መሪሕነትና ዘረዳእካ እዩ። 30 ዓመት ክዋግኡ ከለዉ ሲ ከመይ ኢሎም እዮም ክስቶም ዝወዲቑ፣ ክስቶም ዝተሰውኡ ዕለት ክንድዚ ተባሂሉ ነዚ ኦርኒክ ዝሓዘ እዚ ንገዛእ ርእሱ ሓደ ቀሊል ዝመስል ግን ሓደ ዓቢ ግድል ዘይፍታሕ እዩ። ስለምንታይ 30 ዓመት ከምዚ ዓይነት ኦርኒክ ትሕዝ? ኣበየናይ ቦታ ኮይኑ እዩ? ኣበየናይ ቤት ፅሕፈት ኮይኑ እዩ? ኣየናይ ኮምፒተር እያ ሒዛቶ? መን እዩ ክትተሓዚ መዝገብ? እዚ እቲ መሪሕነት ህዝባዊ ግንባር እቲ ብቐሊል ክትብልሎ ወይ ክትፈልጦ ዘይትኽእል ታሪክ ባሕሪ እዩ። እዚ እቲ ህዝባዊ ግንባር ዝበሃል፣ እዚ እቲ ሰራሕ ታሪክ ዝበሃል፣ እዚ እቲ ኤርትራውነት ማለት ንብሎ ዘለና። ኤርትራውነት ማለት እዚ ይትገብር። ጓል ስዉእ ናይ ስዉእ ምስክር ወረቐት ናይ ኣቦ ናይ ኣደ ኣለዋ፣ ኣለዎ ከዓ እቲ ወዲ፣ ኣለዋ ከዓ እቲ ኣቦ፣ ኣለዋ ከዓ እታ ኣደ። ከምዞም ጸሊም ተኸዲና ኤይ ትብል ኣይኮነትን ኤርትራዊት ኣደ። ዕላማኣ ትፈልጥ እያ፣ መስዋእቲ ደቃ ትፈልጥ እያ። መስዋእቲ ደቃ ክውን ንክኸውን ዝሰደደቶም ክውን ኮይኑ እዩ። እንታይ እያ ትደሊ ደኣ እሞ? ድሕሪ ናጽነት ደልያ እኮ ደቃ ብምሉኦም ክምለስዎም እልል ኣይኮነትን ትብል። ደቀይ ተሪፎምኒ ኢላ ኣይኮነትን ከዓ ትበኪ። ነቲ ዝሰደደቶ ወዳ ዕላማ እንታይ እዩ? ነዚ መስገደል ባርነት እዩ። ነዚ ጸልማት ዝነበረ ምቕንጣጥ እዩ። ነዚ ቁም ወንበዴ ተባሂሉ ካብ ገዛ ገዝኡ ክወፅእ ከሎ ድሕሪ ገዝኡ ዝርሸን ዝነበረ ወላዲ ወይ ከዓ ውላድ ኣደ ወይ ከዓ ተምሃራ ኣብ ኩዕሶ ክርኢ ደምሰ ድቕንጸል ኣብ ኣስመራ እንታይ ዝገበረ እዩ እዚ? ምስጢር ዓዱ ዘይሃበ ወንበዴ ወዳ ተረኺባ ባዕላ ዝወለደቶ መን እዩ ወንበዴ? ኣብ ደይ ዓዱ መፂኡ ዝዘምት ዘሎ ድዩ ወንበዴስ ዋላ ንሃገሩ ዝቃለስ ዘሎ ወንበዴ? ሽፍታ እኮ እዩ ወንበዴ ቃል ብቃሉ። ሸፋቱ እሶም እዮም ኣብ ደይ ዓዶም ኮይኖም ዝዘምቱ ዘለዉ። ኢትዮጵያ ታሪክ ናትና፣ ታሪክ ናትና፣ ታሪክ ናትና፣ ኤርትራ ሓንቲ እያ። እንታይ ንኤርትራ ዝኸፈለ ኢትዮጵያዊ እዩ? ዝኸፍሉ እዞም ተጋሩ ኣሕዋትና ዝብሎ ካብ ዓድዋ ኣኽሱም ሓሊፎም ድዮም? ኩናት ኣኽሱም እኮ ነይሩ። ኩናት ዓድዋ ሓሊፎም ድዮም ንኤርትራ ተቓሊሶም? ኣብኡ እንድዮም ጠጠው ኢሎም። ከመይ ገይሮም እዮም ኣሕዋትና ሕጂ ኣሕዋት ዝብሉ? ኣበይ ኣሎ እቲ ሕውነት ናይዚኦም? ብምንታይ እዮም ኣሕዋት? ንዓና ዝኸፈሉና ሓደ እግሮም ሓደ ኢዶም ቆሪጾም ኣቦታትና ብርግጽ። ኣብ ዘበነ ኣውዓሎም ሓደ ኢዶም ሓደ ኢዶም ኣቆሪጾም። ኣብ ከበባ ኣትዩ ኣውዓሎም ዝበሃል ድራኹም። ኣብ ከበባ ኣትዩ እዞም ኣቦታትና ሓደ እግሮም ሓደ እግሮም ብፋሽ ተቆሪጾም ዘለዉ። ናይ ትግራይ ዘርኢ ኢኹም ገይሩ። ታሪኽ ናይ ትግራይ ምስ ናትና ክመሳሰል ዝኽእል ዘይኮነ ስድራ ትግራይ ታሪኽ ዝበሃል ታሪኽ የብሉን። ትግራይ ከዓ ካብ ኦሪት ዘፍጥረት ሓውና ኮይኑ ይፈልጥን። ንሕና መን ኢና እንድሕር ኢልኩምና ኤርትራውያን። ኤርትራውነት ማለት ንማንም ዘይሽለም ብወለዶታት ዝወራረስ ናይ ሓርበኛ ሽልማት ኖቤል እዩ። ምሽ ምስ ትግራይ ምስታ ብዓባይ ኢትዮጵያ ዝወዳደር ታሪክ ናትና ኣይኮነን። ምሽ ምስ ሱዳን ምስታ ብዓባይ ስዑዲ ዓረብ ዝወዳደር ናትና ታሪክ ኣይኮነን። ምሽ ምስ ስዑዲ ዓረብ ምስታ ብዓባይ ሓያል ናይ ዓለም ዝበሃል ኣሜሪካ እውን ዝወዳደር ታሪክ ኣይኮነን። መወዳድርቲ ይብሉና። ታሪክና ብሉፅ፣ ሕሩይ፣ ዝተሓዝ፣ ዝጭበጥ፣ እንተስተንፈስካዮ ከዓ ጥዑም መኣዛ ዘለዎ ታሪክ እዩ ዘለና። ተባራርዮም ሓያላት ናይ ዓለም ኣብ ልዕሌና ደብዳብ ከካይዱ ከለዉ መን እዩ ስዒርዎም? ኤርትራዊት ኣደ። በየን? በቲ ትብዓት ናታ፣ በቲ ጅግንነት ናታ፣ በቲ ቆራፅነት ናታ። ንመጀመርያ እኮ እያ ተጋዳሊት ህዝባዊ ግንባር እኮ ከይዳ ብሬን ሒዛ ታንኪ ሒዛ መሪሓን ተመሪሓን ሓላፊት ኮይናን ታራ ኮይናን ዝኣተወት ተጋዳሊት ህዝባዊ ግንባር ኣደ ኤርትራዊት እኮ። ሓፋሽ ውድባት ኮይና ማህፀና ብኻራ ዝተቐርፀት ኤርትራዊት ኣደ እኮ። ሓፋሽ ውድባት ኮይኑ እኮ ኣቦታትና ብኻራ ዝተሓርዱ ክሳዶም እኮ ኣቦታትና እኮ። ታሪክ እኮ እዩ፣ ቅርሲ እኮ እዩ። ከምኡ ዝኸፈለት ኣላ መን ከፊልዎ? ኣብ ኢትዮጵያ ከምኡ ዝኸፍለ የለን፣ የለን፣ ተኸፍለ የለን። ኣብ ሱዳን ኣሎ የለን። ኣብ ጅቡቲ ኣሎ፣ የመን ኣሎ፣ የለን። ኣብ ሊብያ ኣሎ፣ የለን። ስለዚ ነዚ ኩሉ እዚ ንሕና እዚ ዝገብሩ ኣቦታትና ኣብ ዲሞክራሲያዊ ኣመሓዳድራ ሓደ ካብቶም ብሉፃን ቁርዑያትን ዝኾኑ መሪሕነት ከኣለውና ፍላስፋ። ህዝባዊ ግንባር፣ ህዝባዊ ሓይልታት፣ ህዝባዊ ግንባር መንግስቲ ኤርትራ፣ ህዝባዊ ግንባር ንዲሞክራስን ፍትሕን፣ ዲሞክራስን ፍትሕን ዝሰፈና ሃገር ንኽትህሉ ለይትን ቀትርን ከዓ ምስ ሓያላት ከዓ ዝረኣናይ 27 ዓመት ተጋባቢቡ መንግስቲ ኤርትራ። 27 ዓመት ሓንሳእ ሸይጣን ኢኻ ብልዎ፣ ሓንሳእ ንሸይጣን ወዲ ሓውቢ ኢኻ ብልዎ፣ ሓንሳእ ንሸይጣን ጓል ሓትሙ ኢኻ ብልዎ ነታ፣ ሓንሳእ ከዓ ንሸይጣን ዘመድ ኢኺ። እዚ ዶ ኣይኮነን እዩ ታሪክ? እዚኦም ንሪኦም ዘለና ብኾፎም ናይ ዓለም ኮፍ ኢሎም ከምዚኣ ሪሞት ዝቀባበሉላ ታሪክ ናይ ዓለም። ኣብዛ ዓለም ሕጂ ሰብ ኣሎ ድዩ የለን? ሓደ ሓደ ግዜ ኣነ ሓስብ ሰብ ኣሎ ድዩ የለን? ትራምፕ ኣመይ እንታይ ይብል ነይሩ? ነዚ ተቋፃፂርናዮ ዘለና ናይ ሩስያ ናይ ሲርያ ሲ ኣብቲ ተጠቃሚ ናይ ነዳዲ።